ሃይ ደቂ ነጋውስ፣ ከመይ ኣለኹም? ኣዜቤ፣ ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትህልዉ ኸዓ በዓልቲ ሙሉእ ተስፋ እየ። እዚኣ ካልኣይቲ ኢለ ከውጻ እየ፣ ምኽንያቱ ሪኮርድ እንዳገበርኩ ከለኹ ኣብ ሞንጎ፣ ኦኬ፣ ተቢላ፣ ተቖሪጻትኒ። ምኽንያቱ ኣይ ቲንክ ስቶሬጅ መሊኡ፣ ዋላ ስቶሬጅ ዝነበረኒ መሲሉኒ ድብለሉ፣ ድኸፍለሉ ኣብ ኣይክላውድ፣ ኣብ ኣይክላውድ እዩ፣ ኣይክላውድ እየ። ግን ኣጋጣሚ ኮይኑ ኣብያትኒ፣ ዳርጋ 2000 ዝኸውን ስእልታት ገለታት ትራንስፈር ገይረዮ። ኣይ ሆፕ እዚ ክትርእይዎ ክትህልዉ ደቂ ነጋውስ። ኦኬ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እዚ ዝጀመርኩዎ ናይ ሓንጎል ጸወታ፣ ናይ ሓንጎል ጸወታ፣ ሰባት ንሕና ፈላጣት ኢና፣ መምሃራን ኢና፣ ኣንቢብና ኢሎም ነቶም ንኣሽቱ ኣብ ዜጋን ኣብ መንነትን ንእሽተይ ኮንፊስ ካብ ዝገብሩ ክዛረቡ፣ ዋላ ንዖም ከማን ኣሚኖሞ ክኾኑ ይኽእሉ እዮም። ሕጂ ግን ንምንታይ እዩ እዚ ድመጽእ ዘሎ? ሓቂ ኮይንካስ ኣብቲ ዘለኻዮ ቦታስ ኣነ ኣብዚ ይግብኣኒ ኢልካ ነይርካሲ ንምንታይ ተኸባቢርካ ደይትኸይድ እዩ? ስለተሰማዓኒ እዚኣ ሰሪሐያ ተቖሪጻትኒ፣ እዚኣ ካልኣይቲ ኢለ ከውጻያ እየ። ከምዚ ድበልኩኹም ናይ ሓንጎል ጸወታ ኣበይ በጺሐ ነይረ? ከመይ ወዲ ሓደ ኣውራጃ ከም መንነት ዝረአ፣ ዓባይ ኤሪትራ ኸ ከም መንነት ዘይትረአ ብኹሎም ደቀባት ኢለ። ሕጂ እዚኣ ገሊጸያ እየ፣ ግን ንእሽተይ መእተዊ ክኾነና ክብረ። ድሕን ኣነ ኣብ ሓደ ኣውራጃ ኣለኹ፣ መንነተይ ካብቲ ኣውራጃይ፣ ካብቲ ቦታ እዩ፣ ንዓመታት ፋሚለይ ኣብዚ ዝተዋላለዱ እዮም ድብል ኮይነ፣ ኩሉ ኣብ ኤርትራ ዘሎ ኸኣ፣ እቲ ወደባት ኣነ ድዛረብ ዘለኹ ሕጂ፣ ነቲ ሰብ እየ ድዛረብ ዘለኹ፣ ናተይ ነቲ ሰብ እቲ ኢምፖርታንት። እዚ ዓደይ ይድሕን ዝብል ኮይኑሲ፣ ንምንታይ እዩ እቲ ዓዲሲ ናይ ዜጋታት እዩ ክበሃል ከሎ፣ እቶም ደቂ ዓዲስ ዜጋውያን ማለት እዩ። ግን ነቲ ከምኡ ዶ ይርድኣና ኣሎ ዶ ከምኡ ክብሉ ከለዉ? ኤርትራ ናይ ዜጋ ዓዲ እያ ክበሃል ከሎ፣ እቲ ዓዲ፣ እቲ መሬትሲ ናይ ዜጋውያን እዩ። ዜጋውያን ቀሊጸልኩም ኣለኹ፣ እንደገና ክገልጾ እየ። ግን ኣነ ከዓኒ እቲ መሬት ናይ ደቀባት እዩ። እቲ መሬት ዋላ ሓደ ሰብ ድወስዶ የለን። ከም ዝበልኩ ኣብቲ ሓደ ቪድዮ፣ ንሕና ንመጽእ ንኸይድ ንመጽእ፣ እቲ መሬት ኩሉ ግዜ ኣብኡ ክጸንሕ እዩ። ክንስረቕ የብልናን። ግን ናትና ኣንሲስተርስ፣ ናህና ወለዶ ኣብኡ ተቐቢሮም፣ ኣብኡ ስለ ዝሓለፉ፣ ኣብኡ ንዓና ዕዳ ኣለና። ዕዳ ማለት ኣብኡ ድሕን ኔርና ጥራሕ ኢና ብሰላም ንነብር። ኣብቲ ቦታ ናትና እዩ፣ ይግብኣና እዩ፣ ኣውሒሶምልና እዮም። መብዛሕትኡ ደቀባት ከዓኒ ልዕሊ 30 ወለዶታት ዘቁጽር እዩ። ኦኬ፣ ግን ድሒሮም ዝመጹ ኣለዉ። እዚኦም እዮም ሽግር ዝፈጥሩሉ ዘለዉ ነቲ ወደባት። ዜጋ ኢኻ እስኻ፣ እቲ ሃገር ናይ ዜጋ እዩ። ሕጂ ነቲ ሰብን ነቲ መሬትን ሲ የጣብቕዎ ኣለዉ። እቲ ሰብ ኩሉ ግዜ ተወሊዱ መጺኡ፣ 50 ዓመት ድዩ፣ 100 ዓመት ድዩ፣ 150 ዓመት ገይሩ እዩ ዝኸይድ። ንውሉዱ ከዓ የመሓላልፈሉ። ኦኬ፣ እቲ መሬት ግን ኣብ ድኸዶ የብሉን፣ ኩሉ ግዜ ኣብኡ ዘሎ። እዚ ክንፈልጥ ክንክእል ኣለና። ስለዚ ኣብቲ መሬት ንብዙሕ ዓመታት ድሕን ጸኒሕካ፣ እስኻ ኔቲቭ ኢኻ፣ ንስኻ ናይቲ ዓዲ ኢንዲጂነስ ኢኻ ማለት እዩ። ክመጽእ ነዚ ማለት እዩ፣ እዚ ናይ ዜጋዊ ዘበልኩ ንሰብ ምፍልላይ ደይኮነ። ኦኬ፣ ንሓቂ ሓቂ ክትከውን ብጣዕሚ ጽቡቕ እዩ። ኦኬ፣ ሓቂ ኩሉ ግዜ ሓቂ ክንከውን ክንክእል ኣለና ደቂ ነጋስ። ሕጂ ኣነ ደይ ጓል ዝዓዲ ከለኹ ኣብ ዓዲ እንግሊዝ ኣነ ምሽ እቕመጥ፣ ሕጂ ኣነ ብሪትሽ እየ ክብል እኽእል እየ። ኦኬ፣ ብሪትሽ እየ፣ ግን ኣነ እንግሊሽ እየ ደዳ ኢለ እዞም ኮኩኒ ንዓይ ክሳደ እዮም ክቆርጹኒ። ኦኬ፣ ንሕና ቀደምሲ እንታይ ይበሃል ነይሮም? ከምዚ ናይ ናሽናል ፍሮንት ስኪኒ ሄድ ዝበሃሉ ነይሮም። በብዓይነቶም ነይሮም። ንሕና እዚ ዓድና እዩ ዝብሉ ሓቆም እዮም ከዓ። ኦኬ፣ ግን ሓንቲ ነገር ኣነ ዝመስለኒ ደይፈለጡ ብመን ትካየድ ደላ ዓዶም። ኣነ ኢለኩም እየ፣ ኣብ ቀዳማይ ውግእ ዓለም ዝተራረፉ ዝተረፍ መረፍ መፂኦም ኣብዚ ዝተዋለዱ ህዝቢ ደቂ ደቆም እዮም። ሕጂ ደቆም ደቂ 90 ኮይኖም ኣለዉ። ደቆም ከዓኒ ነዚ ዓዲ የካይድዋ ኣለኹ። ቴሌፎን ይመፀኒ ኣሎ፣ ዲስተርብ ይኾን ኣለኒ። እዚኣ ግን ክውዳእ ኣለኒ ኣሎ መዓልቲ። ኦኬ፣ ንምንታይ ከ ዓድኻ መንነትካ ዘይከውን? ሕጂ ንኣብነት ኤርትራ ናይ ዜግነት ሃገር እያ ኢሎሞ። ዓድኻን ሃገርካን ኣውራጃኻን እታ ሃገርካ ኤርትራኻን ሲ ናይቶም መንነት ካብ ጫፍ ናይ ጫፍ ዘይትኾነሉስ ምክንያት እንታይ ኣሎ እዩ ከዓ? ኦኬ፣ ኣብዚ ክንደናገር የብልናን። ኦኬ፣ እቶም ድመፁ ይምፁ ይንበሩ። ኦኬ፣ ኦልሬዲ ካብቲ ናይቲ ሲቲ ሕጂ ንኣብነት፣ ኦኬ፣ ካብቲ ኣስመራ ውፁ ድብልዎም ኣሎ። ኪዱ ዓድኹም ኪዱ ብልዎም። እቶም ዓዶም ክኸዱ ዘይክእሉ ኣብኡ እዮም ክብሩ። እቲ ሽዑ እታ ሲቲ እታ ኣስመራ ናቶም ከማን ክገብርዋ ክእሉ እዮም። እቲ ከተማ ማለት እዩ። ሕጂ ንኣብነት ኣስመራ ስለ ዝኾነ ካፒታል ሲቲ ናይ ኤርትራ፣ ድሕን ኣይከኣልኩምን ኪዱ ዓድኹም እብልዎም። ዓዶም ክኸዱ ዘይክእሉ እቶም ምጻእ ጥራሕ እዮም፣ ዓዲ ስለ ዘይብሎም። እቶም ካልኦት ግን ኣብ ዓዶም ይኸዱ እዮም። ሕጂ ንሳቶም ድዮም ክገብርዋ ደልዮም? ከምዚ ናይ ቫቲካን፣ ቫቲካን ሕጂ ናይ በይና ምሕደራ ዘለዋ፣ ናይ በይና ሕጊ፣ ናይ በይና ሰልዲ፣ ናይ በይና ስታምፕ፣ ናይ በይና ኩሉ ነገር እታ ቫቲካን ትበሃል ዓዲ። ኦኬ፣ ናይ በይኖም ኣለዎም፣ መሬቶም እዩ፣ ናቶም እዩ። ኤርትራ ከማን ከምኡ ክትከውን ዕድል ኣሎ። ምክንያቱ እዚ ኩሉ ገንዘብ ዝዋፃእ፣ እዚ ኩሉ ገንዘብ ቢዝነስ ዝገብሩ ኣብ ፈቐዶ ዓለም ነታ ኤርትራ ክዕድግዋ ይኽእሉ እዮም። መን ይክሕዞም? ገንዘብ ቶክስ፣ ማኒ ቶክስ፣ ሳምታይምስ ወክስ ይብሉ። ከምኡ እዩ ዝበሃል። ስለዚ ክንጥንቀቕ ክንክእል ኣለና። ምክንያቱ ኣስመራ ሲ ሰብ ዝሰርሓ እያ፣ ቢልድ ዝገበርዋ። ኣስመራ ናይ ደቂ ኣስመራ ኣይኮነትን። ኣለዉ ደቀባት፣ ኦኬ፣ ኣለዉ ደቀባት። እዚ እሲልካ ኣስመራ ናይዚ ኣስመራ ኣርባዕተ ዓድታት ኣብ ሓደ ድሰመራ እየን። ደቀባት ኣለዉ። ኦፍኮርስ ከም ኩሉ ሰብ ኣሳጒጎሞም ኣለዉ ወፂኦም፣ ግን ናይ ደቀባት እዩ። እቲ ኣስመራ ከማን ናይ መሬት ኤርትራ ካብ ጫፍ ናይ ጫፍ ናይ ደቀባት እያ። ኦኬ፣ እዚ ክብል እደሊ፣ እዚ ናተይ ፍልጠት እዩ። ምናልባት ክትብሉ ትኽእሉ እዮም ደቂ ነጋስ ጌጋ መሬት፣ እዚ መሬት እዚ ናይ ካልእ ሰብ ክትብሉ ትኽእሉ እዮም። ናታትኩም ኣነ ድፈልጦ ክሰምዖ ድዓቢ ግን እዚ እዩ። ኦኬ፣ ኤርትራ ዋላ ኤርትራ ይትፀዋዕ፣ ዋላ ሓማሴን ትፀዋዕ፣ ዋላ ምድሪ ባሕሪ፣ እቲ መሬት ዋላ ከማነይ ዝኾነ ሽም ይሃብዋ፣ ዋላ እቶም ብልእቲ ኤርትራ ኣዝዮም ይፀውዕዋ። ንኣብነት እቲ ሽማ ደኣ ይቀያየር እምበር እቲ ህዝብን እቲ መሬትን ኣብኡ ድዋላለ ደሎ እዩ። ኣነ ክደግመልኩም እየ፣ እዚ ብኤርትራ ኢልኩም ኣይትሸገሩ። ሽም እዩ። ሽም ተደሊኻ ክትቅይሮ ትኽእል ኢኻ። ዝኾነ ነገር ክትቅይር ትኽእል ኢኻ። እቲ ህዝቢ፣ ኦኬ፣ ክቕየር ይኽእል እዩ። መሬት ክትቅይር ኣይትኽእልን እያ። እቲ ህዝቢ ግን ኣዋሊድካ ዳቒልካ ድዩ ኣጥፊእካ ካልእ ሓድሽ ኣምፂኻ ድዩ ክትቅይሮ ትኽእል ኢኻ። ኣብዚ ክንጥንቀቕ ክንክእል ኣለና። ኦኬ፣ ኤኒዌይ ክኸዶ እየ እሞ ኣብ ርእሲ፣ ሕቶ ነይሩ ዝተሓተትኮ ዘንበብክዎ ኬፍ ዝሃበኒ ኣብቲ ኮመንት ዝተገበረ ነገር ነይሩ። ክምልሶ። ኤኒዌይ ኣይ ቲንክ ናይ በይኑ መዓልቲ ገይረ ናይ ቀደም ከምኡ ሪስፖንድ ኢለ የውፅእ ነይረ። ዳሕራይ ግን፣ ክስታይ ስለ ዘይነበረ፣ ሕጂ ግን ሓደ ሓደ ዝረኣኽዎ ነይሩ። እዚስ ክምለስ ዝግብኦ ኢለ ኣለኹ እሞ ምናልባት ደቂ ነጋሲ ይምልሶ ይኸውን እየ። ኣብ ርእሲኡ ከዓኒ ሓደ ድሓተተኒ ግን ነይሩ ብዛዕባ ሕጂ ዘለናዮ 2023 እንዲና ዘለና፣ ምሽ ሓቀይ? ያ፣ ሕጂ እዚ ተደሚሩ ሓንቲ ሸውዓተ፣ ኦኬ፣ ሸውዓተ ምርኩስ እዩ። ኣብኡ ከሎ ረእይዎ፣ ምርኩስ፣ ምርኩስ እንታይ ይመስል ረእይዎ። ኦኬ፣ ብዙሕ ነገር ኣሎ ከይወሰድኩም፣ ግን ብምርኩስ እሞ ንኺዳ። እዚኣ ምርኩስ ቁፅሪ ሸውዓተ እያ። ኦኬ፣ ሸውዓተ ምርኩስ እዩ። ሕጅስ፣ ሰብ ዝተሓጋገዘሉ ሰዓት እዩ። ማለት ሓግዘኒ፣ እቲ ክስታይ፣ እቲ ኢጎ ኣነ ባዕለይ ይኽእል እየ ገለ ንእሽተይ እንዳተረፈ እንዳተሓጋገዘ ሰብ፣ ድኸደሉ ደሎ ንእሽተይ ርግእ ኢሉ ትሰማዓማዓሉ ሰዓት እያ እዛ ዓመት እዚኣ። ኤኒዌይ ናታ ከመይ ጌርኪ ኢሎም። ኤኒዌይ ኩሉ ናምበራት፣ ኦኬ፣ ነናቱ ኤነርጂ ኣለዎ። ኦኬ፣ ብዙሕ ንሕና ብኡ ስለ ደይተማሃርና እምበር፣ ብዝኾነ እዛ ናይ ሕጂ ዓመት ኣነ ኩሉ ግዜ ነግረኩም እየ፣ ትርእይዎ ኢኹም ከዓ። ዓሚ ኢለኩም ነይረ፣ ተደሚሩ ሽዱሽተ እዩ ዝመፅእ መስለኒ ነይሩ። ሓቀይ? ሽዱሽተ ማይነስ ዋን ሽዱሽተ እዩ፣ ምሽ? ሽዱሽተ ከዓኒ፣ ሽዱሽተ ትፈልጥዎ ኢኹም፣ ናይ ምፅማድ፣ ናይ ምውላድ፣ ኩሉ to do with ናይ ኢንቲሜሲ ክብለኩም ኣብኡ ከለኹ፣ ከምኡ እዩ ነይሩ። ርኢኹሞ ከለኹም ኣብ ሚድያታት ዋላ ገለ። ሕጂ እዚ ዓመት እዚኣ ኸ ክነፅንዓን ኢና። ናይ ብሓቂ ዶ ይመፅእ ኣሎ ዶ? እቲ ሰባት ንቁፅርታት ዝጥቀሙሉ እዮም። መዓስ ቢዝነስ ዲል ይገብሩ፣ መዓስ ምርዓው፣ መዓስ ክወልዱ ዝደልይዎ መዓልቲ ውላዶም ከማን ኣበይ ናይ መዓልቲ ናበይ ናይ ዕለት እንተ ደኣ ክኢሎም ድፍትኑ ኣለዉ። ኦኬ፣ ምክንያቱ ኩሉ ደቃይቅ፣ ኩሉ ነገር ክስታይ ኣለዎ፣ ናቱ ኤነርጂ ፅቡቅ ኣለዎ። ከመይ ጌርኪ ፈሊጥኪ? ንሕና ሕጂ ሲ፣ 2022 ከም ደለናስ ከመይ ትፈልጢ? ምክንያቱ ኩልና፣ ዝተሰማማዕናሉ ነቲ ሓታታይ ማለት እዩ። ከምኡታት ብዙሕ ሕቶ ኣሎ ደስ ዝብል። ነቲ ሓታታይ ካብታ ኢየሱስ ዝተወለደላ ሓደ ኢልና ስለ ዝጀመርና ሽኮሪና። ኦኬ፣ ሕጂ ካብዚ ቅድሚ ክርስቶስን ድሕሪ ክርስቶስን ዝበሃል ነገር ኣሎ። ማለት፣ ቅድሚ ክርስቶስ ምውላዱ፣ ቅድሚ 2000 ማለት እዩ፣ ምውላዱ ክንድዚ ዓመተ ምህረት ወይ ከዓኒ ድሕሪ ክርስቶስ ክንድዚ ኦኬ ይበሃል ወይ እዩ እምበረይ እዚኣ ዓለም ናይ ኢዮን እያ። ኦኬ የሱስ እዩ ፈጣሪ፣ የሱስ እዩ ኩሉ ዝብሉ እሱ እዩ ኣነ ዝብለኩም። እቲ ሃይማኖት ሲ ብዙሕ ኣይንፈልጦን ኢና። ፅቡቅ ትምህርቲ ፅቡቅ ስኮል ኣለዎ እንዶ፣ ግን ሲ ከምቲ ንሕና ድመስለና ኣይኮነን ድብለኩም። ናይ 2000 ኣይኮነትን እዛ ዓለም ሲ ናይ ክንደይ ኣሽሓት እያ። ብሕልፊ ፀሊም ሰብ ናይ ክንደይ ቢልዮናትን ቢልዮናት ክጅመር ከላ እዛ መሬት ዝተፈጠረ ፍጡር እዩ። ብዝኾነ 2000 ነቲ ሓታታይ ነቲ እንታይ ይበሃል ማለት እዩ ነቲ ዝጀመርናሉ ክርስቶስ ምስ በለ ማለት እዩ። ኦኬ ቴሌፎና ትመፀኒ ኣሎ ብጣዕሚ ድርብሽ ቅሬታ ሓንጎለይ ብጣዕሚ እዩ ዝወስደኒ። ብዝኾነ ኦኬ ንምንታይ ካብ ዓድኻ መንነትካ ሕጂ ናብ መንነት ክንብል ሕጂ መንነት ኦኬ ኢንዲጂነስ ወዲ እቲ ዓዲ ኣብኡ ስድራ ቤትካ ደለዉ ወለድኻ ዘለዉ ሓትነታትካ ኣሞታትካ ደለውኻ ማለት እዩ። ሳተን ከዓ ከምኡ ኣቦሓጎታትካ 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 ዘለዉ ኣብዚ ዓዲ ኣቦሓጎታተይ የለውን። ኦኬ ኣሞታተይ የለውን። ኦኬ ደቂ ደቆም ምናልባት ገለ እንታይ ትህልው ይኾኑ፣ ግን ኣብዚ ተቐበሩን ኣብዚ የለውን። ምክንያቱ ኣነ ካብዚ ስለ ዘይኮንኩ ኣነ ኣብዚ ዜጋ እየ። ጓል ዓዲ ጓል ኣባት ክኸውን ኣይኽእልን እየ። ኦኬ ኣብዚ ቀንዲ ደቀባት ኣለዉ። ኤኒዌይ እሱ ካልእ ኮምፕሊትሊ ካልእ ስቶሪ ካልእ እንታይ ይበሃል እዩ። ኦኬ ምናልባት ድሕን ግዜ ረኪብና ሓደ መዓልቲ መፆ፣ ግን ኣነ ብዝያዳ ዝደሊ ክትነቕሑን ክትፈላሰፉን ክትሓስቡን ከተስተንትኑን እዚ ኣነ ዝብለኩም ዘለኹ። መን እዩ እንታይ ዝብለኩም? መን እዩ ንስኹም ክስቶ እዩ ዝብለኩም? ንስኹም እንዳፈለጥኩም መን ምዃንኩም ንዑ እዩ። ኦኬ ዋላ ሓደ ሓደ ሰባት ሲ ኣነ ሽግር የብለይን፣ ኩሉ እዚ ኢስት ኣፍሪቃ ኣብ ሓደ ኮይኑ ክነብር ብጣዕሚ ፅቡቅ እዩ፣ ግን ናተይ መንገዲ ከይጠሓሰለይ ናተይ መንገዲ ብመንገዲ ተኸባቢርካ ክትነብር ትኽእል ኢኻ፣ ብሓንሳብ ክትዓቢ ናተይ ደለኒ ፅባቐ ምስቲ ናትካ ናይቶም ጎረባብቲ ደለዉ ፅባቐ እንዳዋዳደርካ ትልዕል ብጣዕሚ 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 ፅቡቅ እዩ ደቂ ነጋውስ። ኦኬ ግን እስኻ ሲ እዚ መሬት ናትካ ኣይኮነን ናተይ እዩ ዋ የብል እዩ እኮ ፅቡቅ ኣይኮነን። ብዝኾነ ኦኬ ንምንታይ ከ ዓድታት መንነት ዘይኮና እተን ዓድታት? ሕጂ ኣነ ካብቲ ዓደይ መበቆለይ መንነተይ ድሕን ኮይኑ እታ ድዓበየት ኤርትራ ከዓ ናተይ መንነት ማለት ሕጂ ኣብዚ ክንርዳእ ዘለና እቲ ሽም ኤርትራ ክስቶ እንዲምፅዎ ክስቶ ዘምፃዮ ምፃዮ፣ ግን ንሕና ንፍለጥ። ኣነ ኤርትራ ኢለ ክዛረብ ከለኹ ብመን ንዛረብ ክትፈልጠኒ። ኦኬ ሕጂ ንኣብነት ሰለስተ ሰባት ድሕና ኣለዋ ክስቶ ኢለ በተን ሰለስተ ሰባት ኣይነይቲ ኣልካ ካብ ትጠራጠር በታ ሽማ ኣምፅየ ተተዛሪበ መለለይ ሽም መለለይ ትርጉም ኣለዎ ዶ? ናትካ ሽም ክትህቦ ፅቡቅ ዶ? እወ ግን ሽግር ኣይኮነን። ኤርትራ ኢንፋክት እቲ ዝበለፀ ንዓይ ከም ኣዜብ መጠን ኤርትራ ማለት እቲ ዝበለፀ ሽም እዩ። ኤርትራ ቀይሕ ባሕሪ ማለት እዩ። ኦኬ ካብኡ ዝበለፅ ሽም የለን። ድሃበ ሃበና። ኦኬ ሽግር ኣይኮነን። ኦኬ ኢንፋክት ኩሉ ኣፍሪቃ ኢትዮጵያ እዩ ዝበሃል ነይሩ። ኢትዮጵያ ማለት ካ ሕሩር ገፅ። ንሕና ካ ሕሩር ገፅ ጥራሕ ኣይኮንናን። ንሕና ኣነ ኢለኩም እየ ተዳቂልና ኣለና። ኦኬ ከመይ ጌርና ተዳቂልና? ኣፍንጫኻ ርእዮ፣ ከንፈርካ ርእዮ፣ ፀጉርኻ ርእዮ፣ ማዕኮርካ ርእዮ፣ ኩሉ ብዙሕ መለለይ ኣለና። እቶም ተማሃሮ ፈልጥዎ እዮም። ኦኬ በብዓይነቱ ፍንጫ ኣሎ ብዓለም። ኦኬ ይምክን ሓደ መዓልቲ ዛረብኡ። ኦኬ እቲ ኣፍንጫ ናይ ኣፍንጫ እዩ። መብዛሕትኦም ኦፕሬሽን ገይሮም የፅርይዎ እዮም። ውልድ ምስ በሉ የፅርይዎ እዮም። ምክንያቱ ታሪክ ስለ ዘሎ ከምኦም ዓይነት ኣፍንጫ እንታይ ዓይነት ስራሕ ነይርዎም ቀደም ብዙሕ ነገር ኣሎ። ስለዚ ሲ ኩርዓት ክንከውን ክንክእል ኣለና። ኣነ ሓማሴን ትብልኩም ነቲ ንእሽተይ ሓማሴን ሕጂ ተሪፋ ዘላ ደቂሶም ተሪፋ ዘላ ኣይኮነን። ኦኬ ሙሉእ ዋላ እዚ ዋላ እቲ ናይ ኣምሓራ ናይ ትግራይ ዋላ እዚ ስጋብ የመን እዚ ኩሉ ሓማሴን እዩ ዝበሃል። ምክንያቱ ዝተዳቀሉ ክልተ ዓሌት ዝተዳቀሉ ዳሕራይ ግን ምስ ኩሎም ድመፁ ብደገ ቱርኪ ድዩ ዋላ ጥልያን ድዩ ዋላ ስፓኒሽ ድዩ ኩላቶም እዚኣቶም መፂኦም እንደገና ተዳቂሎም እምበር ንሕና ዝያዳ ከማነይ ምስ ኢንድያ እዩ ነይሩ ብዝያዳ እንታይ ይበሃልና። ሕጂ እሱ ካልእ መዓልቲ ከምፀልኩም እየ። ግን ነዚ ናትና ነዚታት ከይንፈልጦ ንኸይንረብሕ ከዓኒ ኣለዉ ክፀቕጡና ድደልዩ ከም በዓል ስዑድያ። ኦኬ ዋላ ሓንቲ ናህና ነገር ከይንጥቀመሉ ሲ ነቶም ኩሉ ግዜ ነቶም ናትና መራሕቲ ብገንዘቦም ደዓስብዎም ኣሎ። ብመንገዲ እስራኤል ኮይኑ ብመንገዲ ኣሜሪካ ኮይኑ ብካልኦት ካልኦት ዓበይቲ ኮይኖም ነዚኦም ኣብ ደለዎ ክጸንሑ ኣነ ክንዲ ዝኽበካ እየ። ምሳኻ ፍቕሪ ሒዘዎም ስለ ዘሎ እስኻ ኢኻ ጥራሕ ተስምዖም። ኦኬ፣ ድሕን ለዊጦም ናብ ካልእ ከይዶም ከዓ እስኻ ስለ ተስምዖም ምሳኻ ፍቕሪ ሒዝዎም ስለ ወላ ንጓል እንዶ ረእይዋ ምስ ሓደ ወዲ ድሕን ፍቕሪ ሒዝዋ እቲ ወዲ ዝበላ እያ ክትከውን። እቶም መራሕቲ ከዓ ፓፐትስ ኣነ ኢለኩም እየ ከምኡ እዮም። ብዝኾነ ሕጂ ኣብ ሰሌዳና ክንምለስ። ኦኬ፣ ንምንታይ እዚኣ ወዲአያ እንዴ ቀፂሉ ሕጂ እታ ንእሽተይ ዓድኻ፣ እቲ ዓድኻ ናትካ መንነትካ ክትከውን ትኽእላ። ቀፂሉ ደንቤኻ፣ ቤትካ፣ ስድራኻ፣ ኣዴኻ፣ ኣውራጃኻ፣ ሃገርካ፣ ዓለምካ። ምክንያቱ ሲ ከከምቲ ስብሓት ናይ ሓንጎልና እዩ፣ ከከምቲ ናይ ፍልጠትና፣ ከከምቲ ናይ ክእለትና። ሓደ ሓደ ሰባት ኣለዉ ነታ ገዝኦም ጥራሕ ጎረቤቶም ከማን ክሕግዙ ዋላ ክፈልጡ ዘይደልዩ ኣለዉ። ኦኬ፣ ከምኣ እዮም፣ ገና ኢቮልቭ ኣይገበሩን ኣይዓበዩን። ኦኬ፣ ወይ ሓደ ሓደ ሰብ ከዓ ዓዶም ጥራሕ ጎደቦኦም ዘይግድሾም። ኦኬ፣ ኣለዎም ያለን ብዚ ገለ ገሊኦም ከዓኒ ገዝኦም፣ ዓዶም፣ ኣውራጆም፣ እቲ ኣካባቢ ደሎ ካልኦት ኣውራጃ ከመኒ ኣነ ካብዚኦም እየ እሶም ኣነ እየ ኢሎም ከዓኒ ሕጂ ኣብዚ እንዳ ሓንጎልካ እንዳ ዓበየ፣ ልብኻ እንዳ ዓበየ፣ ፈቃር እንዳ ኾንካ፣ እንዳ ሰፋሕካ፣ በሊሕ እንዳ ኾንካ ኢኻ ትኸይድ። ዳሕራይ ሙሉእ ኤርትራ ትብል፣ ካብ ሙሉእ ኤርትራ ንዓለማት ትሓስብ። ሓንጎልኩም ኣበይ ኣሎ ደቂ ነጋውስ? ሓንጎልኩም ኣበይ ኣሎ? ኦኬ፣ ኣብ ገዛኹም ጥራሕ ዲኹም ዶ እዚ ኣብ ገዛኹም ጥራሕ ዶ ገዛኹም ክትሕግዙ ንገዛኹም ጥራሕ ክትገብሩ ኢትስ ኦኬ። ግን ካብ ገዛኹም ሓሊፉ ካልእ በዓል ፈልጥ ድሕን ትብሉ ኾንኩም ክትሰርሕሉ ክትክእሉ ኣለኹም ዳብል። ካብ ዓድኹም ጥራሕ ትብሉ ተደኣ ኾንኩም ከዓ ስርሕሉ። ካብ ኤርትራ ጥራሕ ትብሉ ተኾንኩም ከዓ ስርሕሉ። ዳሕራይ ሓሊፍኩም ከዓ ንዓለም ክትብሉ ከለኹም ከዓ እቲ ዝበለፀ እዩ። ሽዑ ናብ ነብስኹም ቀሪብኩም ኣለኹም ማለት እዩ። ኦኬ፣ ምክንያቱ ኩልና ኮኔክትድ ኢና፣ ኮኔክትድ ኢና። ኦኬ፣ ንዓና ኣይርዳኣናን እምበረ ኮኔክትድ ኢና። ኣዘርዋይስ ክንረኣየ ኣይምስከኣልናን ነርና። ብዝኾነ እዚኣ ወዲአያ ኣለኹ። ኦኬ፣ እዚ ኣካይዳ ካልእ ሓሳብ መፂኒ እንዳተዛረብኩ ሲ ክቆርፆ ኣይደለኹን። ሓንሳብ ሓንሳብ ፋሕ ከየብለኩም ስለ ድፈርሕ። ኤኒዌይ፣ ተዘኪረያ ክብለኩም እየ ደቂ ነጋውስ። ኦኬ፣ ደቂ ነጋውስ ሕጂ፣ ደቂ ነጋውስ ኣይትበሊ ከዓ ተባሂለ። ኦኬ፣ ነጋውስ ፅቡቅ ድገብሩ ኣይኮኑን። ኖ፣ እቲ ስኻትኩም ድትፈልጥዎም ነጋውስ እምበር እቶም ነጋውስ ወርቂ ብወርቂ ዝነብሩ ዝነበሩ እዮም። ኦኬ፣ እቶም ነጋውስ ዝበሃሉ ፈራሓት ንኣምላኽ፣ ኦኬ፣ ንኩሉ ሰብ ማዕረ ገይሮም ዝዳንዩ እዚኣቶም ከዓኒ ሳልሳይ ዓይነት ዝተኸፈቱ፣ ከመይ ገይሮም ሳልሳይ ዓይነት ናይ ሰብ ከም ዝኸፍቱ ዝፈልጡ፣ ጽድቂ ማለት እዩ። ኦኬ፣ እዚኦም ዓይነት ሱፒሪየር ሰባት እዮም ነይሮም። ኦኬ፣ ንኣብነት ካብ እንስሳታት ንጉስ ኣንበሳ እዩ። ኦኬ፣ ካብ ሰብ ንጉስ ከዓ ዓይኑ ዝተኸፈተ እዩ። ድሕሪ ሕጂ ደቂ ነጋውስ ክብለኩም ከለኹ ደቂ ብፁዓት፣ ደቂ ቀለስቲ፣ ደቂ ምስ ኣምላኽ ከምዚ ኢሎም ዝዘራረቡ። ኦራይት፣ ሕጂ ኣነ እዞም ናይ ሃፀይ መፀይ ነጋውስ ኣይኮኑን። ፕሊስ ንልዓል። ሕጂ ኣነ ክንደይ ዓመት ኣለኒ ብዚ ደቂ ነጋውስ ክብለኩም። ኦኬ፣ ንስኻትኩም ሃይማኖት ዝፈጠርኩም፣ ሃይማኖት ከዓኒ መፈላለዩ ዘይኮነሲ ከመይ ጌርካ ካብቲ ኣኒማሊስቲክ፣ ካብቲ ናይ እንስሳ ኣተሓሳስባ ኣውፂሲ ንሰብ ንክገብረካ ዝሰርሕዎ ኣቦ ሓጎታትኩም እዮም። ኦኬ፣ እዚ ነጋውስ ናይ ዓለም ይገብሮም። ንሳቶም ጥራሕ ኣይነበሩን፣ ካልኦት ነይሮም፣ ኣብ ኢንድያ ነይሮም፣ ኣብ ቻይና ነይሮም፣ በዓል ቲበትስ ንዓኻትኩም ዝቐረቡ። ኦኬ፣ በቲ ናይቲ ናይ ፊሎሶፊ ማለት እዩ፣ ናይ ፍልጠት። ግን ንዓና ደቂሶምና ዘለዉ ብብዙሕ ምክንያታት እዩ። ብዝኾነ ብዙሕ ኣነ እቲ ደውፆ፣ ድሕን ርኢኹሞ፣ ኦኬ፣ ክርድኣኩም እዩ። ኦኬ፣ ንምንታይ እንታይ ኣውፅእ ኣነ ነጊረኩም እየ። እንታይ እዛ ኤርትራ ትበሃል ከምዚ ገይሮም ክጭብጡና ደልዩ። ኖ፣ ኖ፣ ኖ። ኣብ ኩሉ ኢና ንኸይድ ነርና። እዚ ኩሉ ኖርስ ኣፍሪቃ ስጋብ እቲ ስዑዲ ዝበሃል በዓል ጂዛን፣ ማካ ይኹን ስጋብ ዒራቅ፣ ስጋብ ኢንድያ፣ እዚ ኩሉ ኢራን ንሕና ንቆፃፀሮ ነርና። ሸቐጥ ነይሩ። ቻይና፣ ስጋብ ቻይና፣ ኣነ ነጊረኩም እየ። ስጋብ ሸቐጥ ነይሩ፣ ማለት ሲ ቨሪ ቢዚ በላሕቲ እዮም ነይሮም። ብሰላም ምስኣቶም ኩሉ ሰብ ዲል ዝገብር ከዓኒ እሙናት እዮም ነይሮም። ኣነ ስጋዕ ዝዓቢ ኤርትራውያን እሙናት እዮም ነይሮም። ኣይፈልጥን ሕጂ ንንእሽተይ ክትርኢ ከለኻ ገለ መለ ንእሽተይ የሰክፈካ። እሙናት እዮም ነይሮም። ሓደ ነገር ሕድሪ ድሕን ሰብ ገዲፍሎም ተሕድሮም እዮም ኮፍ ኣቢሎማ ዝፀንሑ። እዚ ኣነ ዝፈልጥ። ግን ካልኦት ከም ገለ ሆስታይል ዝኾኑ ዝተረበሹ፣ ንሕና ድሕን ደይቀሰናስ እሳቶም ከማን ክቆስኑ ይብሉን ዝብል እዚ ክንጎርሓሉ ክንክእል ኣለና። ንዓና ንሓዊ፣ ንዓታቶም ከዓ ንሕውዮም። ንሳቶም ንገዛ ርሶም ቪክቲምስ እዮም። ኦኬ፣ ፈሊጥኩም ኣለኹም፣ እቶም ዝፈለጥኩም ፈሊጥኩም ኣለኹም ንመን ይዛረብ ኣለኹ። ብዝኾነ ሃቢበ እዚ ኣካይዳ እቲ ኣዛዊሩ ክሓስብ ዘይኽእል ክጸገም ይኽእል እዩ እቲ ፍልልይ ከለልዮ። ሕጂ ንኣብነት እዚኣ ንምንታይ እየ ዝብል ዘለኹም? እቲ ሓንጎልና ድሕን ብዙሕ ደይንካታዕ ብፍቕሪ ምስ ኢልካ ክምልስ ኢልካ ምምላስ ዘይኮነ፣ ከምዚኣ ብለኒ ኣሎ እሞ ከምዚኣ ክምልሰሉ እየ፣ ከምዚኣ ብለኒ ደይኮነሲ፣ ሓደ ሰብ ገለ ክብለካ ከሎ ገንፂልካ ክትሪኦ ክትክእል ኣለካ። ሓንሳብ ሓንሳብ ምኻን ቅጭ መፀካ እዩ። ግን ብዝከኣለና መጠንሲ ክንፈልጥ ክንክእል ኣለና። እንታይ እዩ ሰብ ከምዚ ኢሉ ዓው ኢሉ ድዛረብሲ ናይ እንታይ ንዕቀት ድዩ? ምክንያቱ ብዙሓት ፈጣጣት ኣለዉ። ፍጥጥ ኢሎምሲ ኤርትራስ ናይ ዜግነት ሃገረ። ዋው፣ ኖ፣ ናይ ዜግነት ሃገር ኣይኮነትን። ብዙሕ ካልእ ከምኡ ኣሎ። እዚ ጥራሕ ሲሪየስ ስለ ዝኾነ ኣነ ምፅያ ክንደይ ግዜ ከማን ተዛሪበላ ኣለኹ። እዚኣ ከዓኒ ክልተ ቪድዮ ከማን ኮይኑ፣ እንኳዕ ክልተ ቪድዮ ኮይኑ ብዝያዳ ክገልፆ። ብዝኾነ ደቂ ነጋውስ እዚኣ ትመላእላ ደ? እያ ትመላእላ። ኦኬ፣ ክንሓስብ ክንክእል ኣለና። መን እዩ ዜጋዊ? ዜጋዊ ዲኻ? ዜጋዊ ተደኣ ኮንካ ሽግር ኣይኮነን። እቲ ደቀባት ግን መሬትካ ድሕን ሂብካ ጋዶ እዩ። ኖ፣ ዋላ ከዓ ኣፍሊጥካ ኦኬ ውሰዶ ክትብሎ ትኽእል ኢኻ እምበረይ፣ ኖ፣ ኖ፣ ናትካ ኣይኮነን፣ እዚኣ ናተይ ከላሲ፣ እዚ ኖ፣ ናትኪ ኣይኮነን፣ እዚ ናትኪ ኣይኮነን፣ እዚ እኮ ናትኪ ኣይኮነን፣ እዚ ናትኪ ኣይኮነን ምስ ተደጋገመ፣ ኦኬ፣ ናተይ ኣይኮነን ኢልካ ትጠራጠረሉ ግዜ ክመፅእ። ከምኡ እዮም ዝገብሩና ዘለዉ። ዌክ ኣፕ፣ ኦኬ? ኦኬ፣ ንሓደ ዝኾነ ሰብ ታይትል ኣይትሃብዎ። ምኽንያቱ ሓንሳብ ሓንሳብ ኮሽን ክግበር ክኽእል ኣለዎ ሰብ። ኦኬ? ታይትል ማለት ከምዚ ኣቶ፣ ባሻይ፣ መምህር፣ ዶክተር፣ ፕሮፌሰር፣ ፓራራራራ ኣይንሃቦም። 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 ብእውነት፣ ምኽንያቱ ሲ ሓንሳብ ሓንሳብ ሰባት ይስኽሩ እዮም። ሓላፊ ናይ ሃገር፣ መራሒ፣ ኩሉ እሱ ዝገብር፣ በሊሕ እዩ፣ ኩሉ ነገር ንሱ ይገብሮ፣ ሽጉጥ ብጥይት ሽሙ ጽሑፍ ዶ፣ ገለ መልታት ዶ፣ ክንጥንቀቕ ክንክእል ኣለና። ምኽንያቱ ንብዙሓት ሰባት ኣብ ነረክስ ዋላ ከብላሳ ትቐለለይ፣ ነረክስ ስለ ዘለና ኣይነረክሶም ንሰባት፣ ምኽንያቱ ተመሊሳ ንዓና ስለ ትመፀና። ኦኬ፣ ግን እሳቶም እቶም ዜጋውያን ሓቆም ዶ ከምኡ ክገብሩ? ሓቆምን ፈረቓን እንተ ደኣ ክኢሎም ኩሉ ግዜ እኮ ከምኡ እዩ። ሕጂ ንኣብነት እንታይ እዩ ድብሉ? ኮሎምቦ ዲስካቨር ኣሜሪካ። ኮሎምቦ ሲ ንኣሜሪካስ ዲስካቨር ገይርዋ እዮም ድብሉ። ብዙሓት ሰባት ከምኡ ድኣምኑ ኣለዉ። ኮሎምቦስ ደኣ ከመይ ገይሩ እዩ ዲስካቨር ገይርዋ? እዚ ቀዳማይ ነገር ዲስካቨር ኣይገበራ። ንኢንድያ ክኸይድ ጠፊኡ ናብ ኣሜሪካ ምስ ኣተወ ኣብኡ ከዓ ተቐመጥቲ ከዓ ነይሮም ሬዲ ኢንድያን። ኦኬ፣ ቀቲሎም፣ ፈዊሶም፣ ኣሕሚሞም ግን ነቲ ዓዲ ወሲዶሞ። ኦኬ፣ ሕጅስ ኣይነበረን ዲኻ ክትብል? ኣይነበረን ዲና ክንብል? ኣሜሪካ ኣይነበረትን፣ ኣይነበረትን ኣሜሪካ። ደቀባት ኣይነበሯን፣ ኔቲቭ ኣይነበሯን ማለት ድዩ? እዚኦም ሕጂ ኣሜሪካውያን ከይኖም ዘለዉ? ከምኡ እዩ ነገራት ዝቀያየር። ክነብለሉ ክንክእል። ከምዚ ሕጂ ኤርትራ ናይ ዜጋ ሃገር እያ። እንታይ ይመፅእ ከምኡ ክብሉ ከሎ፣ ኮሎምበስ ዲስካቨር ኣሜሪካ ከምኣ በልዋ ፕሊስ። ግን ኮሎምበስ ጠፊኡ ንኢንድያ ክኸይድ ክሽቅጥ ክሰርቕ ዋትኤቨር እዩ ከይዱ። ኣጋጣሚ መሬት ረኺቡ ተኣተወ። ኣብኡ ሰባት ረኺቡ መሬቱ ገይርዎ። እንዳቐተለ እንዳ መስተ ህብዎም፣ ገለ ህብዎም፣ ገለ እንዳገበሩ እንዳሕመምዎም። እቲ ምሕማም ከማኒ ሓንሳብ ሓንሳብ ከይዶም ክሕምምዎም ዘይኮኑስ እሳቶም ፅፉፋት ሕማም ዘይነበሮም፣ እቲኣቶም ግን መዓት ሕማማት ስለ ዝነበሮም ኣብቲ ዓዶም ምስ ኣተው እቲ ሕማም ተላጊቡ ብዙሓት ብኡ ዝጠፍኡ ኣለዉ። በቲ ነፀላ ድሃብዎም፣ ናይ ሕማም ድዮም ሂቦሞም እቲ ኮቦርታ፣ ዋላ ሳቶም ድዮም ሕሙማት ስለ ዝኾኑ ካልእ ዓሌት ካልእ ሕማም መፂዎም ዋትኤቨር ብኸምኡ ብብዝሒ ጠፊኦም። ሕጂ ግን ደይነበሩ ማለት ኣይኮነን። ስለዚ ክንነቅሕ ኣለና። ሕጂ ኤርትራ ናይ ዜጋ ሃገር እያ ክብለኩም ከለዉ፣ እዚኣ ሕጂ እዚኣ ኣይድያ እንድያ ደላ፣ ኣነ ኸ ዝዓበየት ኣይድያ ከዓ ኮፍ ኣቢለልኩም ኣለኹ። ኮሎምበስ ዲስካቨር፣ ኮሎምቦ ንኣሜሪካ ዲስካቨር ገይርዋ። ኣበይ ከም ዘላስ ፈሊጡስ ኣሜሪካ ገይርዋ ኣሎ። ኣብኣ ነይራ ሰብ ነብር ነይሩ ብሰላም ስፒሪቹዋል ምስ ፈጣሪ እዮም ዝረኸቡ ኔቲቭ ደቂ እዛ መሬት። ብድኾነ ካልእ ከዓ ነይራትኒ ከምኣ ክዛረበኩም ድደለኹ። ብዝኾነ እዚኣ ብኣ ጌርና ክንሕዝ ኣለና። ንስኻትኩም ናይታ ሃገር ኔቲቭ ኢኹም። ኣብኡ ቀጥቂጦምኹም፣ ቀጥቂጦምኹም፣ ቀጥቂጦም። ኣነ ምሳኹም ተቐጥቂጦም፣ ፋሚለይ ተቐጥቂጦም፣ ተቐጥቂጦም፣ ግን ኣብኣ ጸኒሕና ኮፍ ዝበልና ኢና። መን ኣብ ታሪክ ኣነ ምፅልኩም እየ። ኦኬ፣ ከመይ ላዕልን ታሕትን ላዕልን ታሕትን ይብል ነይሮም እዞም እንዳ ንግስ ሜሮናት። ኦኬ፣ ነጊረኩም እየ። ኦኬ፣ ሓደ ከዓ ሓቲትንስ ሜሮን ክንደይ እዮም ነይሮም? ንሕና ንዓይ ዝወለደኒ ሓደ ካብቶም ነጋውስ ናይ ንጉስ ሜሮን እዩ። ኦኬ፣ ከም ሕጂ ኣነ ወዲ ተጋዳላይ እየ ክብል፣ እቲ ሓደ ከዓ ወዲ ተጋዳላይ፣ ንስኻ ከመይ ጌርካ ወዲ ተጋዳላይ፣ እቲ እንዲ ወዲ ተጋዳላይ ክትብል ኣይትኽእልን እያ። ኦኬ፣ እብለኩም ኣለኹ፣ ነጋውስ እዮም ነይሮም። እቲ ዝለዓለ ጥርዚ ናይ ሰብ ነይርዎም። ኦኬ፣ ኢቮልቭ ዝገበሩ እቲ ዝለዓለ ግን ኣውዲቖሞም። ብዝኾነ ኣብዚ ናይ ሰሌዳይ ክምለስ፣ ዜጋታት ናይ ሓደ ሃገር ክትወስድ፣ ኦኬ፣ ዜግነት ናብ ሓንቲ ሃገር ክትወስድ እንተተወሊድካሉ ትወስድ ትኽእል ኢኻ። ኦኬ፣ ሓደ ካብ ወለድኻ ደቂ እቲ ዓዲ ተኾይኖም ክትወስድ ትኽእል ኢኻ፣ ወይ ንዝነውሐ ዓመታት ተተቐሚጥካ ዜጋዊ ትኸውን ብፍቓድ ናይቶም ደቀባት። ኦኬ፣ ሕጂ ነጊረኩም እኒሀ ኣለኹ። ድሕን ተመሪዕኹም ኣብኡ ድሕን ፍርቂ ፍርቂ ዝተዋለዱ በቶም ፍቓድ፣ ድሕን ኣብኡ ንነዊሕ ዓመታት ነይሮም ታክሲ ከፊሎም፣ ታክሲ ከፊሎም ድዮም እቶም ዘለዉ? ብናፃ ሰሪሖም፣ ብናፃ፣ ሓደ ታክሲ ዘኽፈሎም ኣይነበረን። ግን እቲ ወዲ ዓዲ ግን ታክሲ ከፍል ነይሩ። ብዝኾነ ሕጂ ኣብኡ ድሕን ተቐሚጦም ንዝበዝሐ ታክሲ ድሕን ከፊሎም ከም ኣብቲ ኩሉ ዓለም ማለት ከዓ ብፍቓድ እቲ ወደባት ኣብኡ ይነብሩ። ኦኬ፣ እንተደየለዉ ኩሉ ግዜ ድሕን ተጋግዮም ዕርፊ ከየልዓሉ ክወፁ ኣለዎም እዩ ዝበሃል። ነታ ዓዲ ኣሕሊፎም ድሕን ሂቦም፣ ነቲ ህዝቢ ኣሕሊፎም፣ እዚ ተራእዩ እዩ። ስለዚ ፍርዲ ንዓኹም ገዲፈልኩም ኣሎ። እዚ ሪኮርድ ዝገብሮ ዘለኹ ከዓኒ ሓደ እንደገና ክደግመ እየ፣ ኣብዚኣ ቪድዮ እያ፣ ኣብቲ ሓንቲ ቪድዮ ኢለ ኣለኹም። ሓንቲ ከም ኣነ ጓል ባት ኤርትራዊት፣ ኦኬ፣ ሓንቲ ንኤርትራ ደቀባት ንመሬታን ዝገፍዐ ጌጋ ዝገበረ ክበቲ ናይ ሕጊ እንዳባት ክፍረዱ ኣለዎም፣ ፍርዶም ክወስዱሎም ኢለ ኣነ ኣምን። እዚ ኣነ ቮት ገይረ ኣለኹ ሕጂ ኢን ኣድቫንስ። ኦኬ፣ ደቀባት ከ ወደባት ክበሃል ዓድን ዓውድን ዘለዎ ካብ ኣቦሓጎታቱ ዝወረሶ ከምኡ እውን ስድራ ዘለዎ ኣብቲ ዝቅመጠሉ ዓዲ ንዓመታት ወለዶታት ክቆፅሩ ከሎ እዮም። ኦኬ፣ ርስቶም እዩ። ሕጂ ንኣብነት ወደባት ዝበሃል ኣብኡ ንብዙሕ ዓመታት ተወላለደ እሱ ጥራሕ ዘይኮነስ ኣቦሓጎታቱ፣ ሓትነታቱ፣ ፋሚሊ፣ ዓዲ ዘለዎ፣ መሬት ዘለዎ ዝሕረስ፣ ጤሳ ዘለዎ፣ ኦኬ፣ እዩ ወደባት ዝበሃል። ኦኬ፣ እዚኦም ከ ኣለውና። ኦኬ፣ ልዕሊ 30 ወለዶ እየ። መብዛሕትኦም ኣብኡ ልዕሊ 28፣ 29፣ 30 ደቂ ወለዶታት ክወልዱ ይኽእሉ እዮም። እዚ ቆልዓ ኾንካ እዚ 17 ናይ ግድን እዩ ክትፈልጥ ዘለካ። 10 ግን ትብል ኢኻ፣ ክስቶ፣ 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 ክስቶ እንዳበልካ ትኸይድ ኢኻ። ስጋዕ 30 ወለዶኦም ይፈልጡ እዮም። እዚኦም ደቂ ኣባት ይበሃሉ። ኦኬ፣ እዚኦም ከዓኒ ኣብ ኤርትራ ከዓሲ ብዙሓት ካብ ርሑቕ ዝመፁ የብልናን። ኤኒዌይ፣ እንተመፁ ካብ ኢትዮጵያ ዝመፁ እዮም። ንሳቶም ከዓ ኣብኡ ዓዲ ኣለዎም፣ ኣብኡ ፋሚሊ ኣለዎም። ከዋለዱ ከዓ ወለዶኦም ድኽእሉ እዮም። ማለት ካብ ካልእ ዓለም ዝመፁና ብዙሕ የለን። ግን ኣብ ዝኾነ ዓዲ ከይድካ ድሕን ክትፅይቕ ኮንካ ክትብል ኣለካ፣ ካብቲ ዓዲ ክትስጎግ ክትክእል ኣለካ ኢለ ኣነ ኣምን። ምክንያቱ ዓይነታት ምፅያቅ ኣሎ። ኦኬ፣ እቲ ነቲ ወደባት ዘዳኽም፣ ዘጥፍእ፣ ዘብርስ ተደኣ ኮይኑ ቨሪ ሲሪየስ እዩ፣ ብጥብቂ ክርአ ክኽእል ኣለዎ ኢለ ኣምን ኣነ። ዝገበሩ ተገበሩ ካብ ዓዶም እንታይ እዩ እዚ? ልዕሊ 30 ወለዶ ተትፈቐዱ ወዲየ። ዝገበሩ ተገበሩ ካብ ዓዶም ክሰጎም ኣይትኽእልን፣ ምክንያቱ ካልእ ዓዲ መበቆል የብሎምን። ኦኬ፣ እንቶም ደቀባት፣ ኦኬ፣ ነቶም ዝመፁ ደቂ 40 ኹኑ ወይ ከዓኒ ዜጋውያን ዓዲ ስለ ዘለዎም ድሕን ገለ በዲሎም፣ ኦኬ በሉ፣ እዝኻትኩም ከምዚ ከምዚ ጌርና፣ ከምዚ ቦታ ሂብናኩም፣ ኣሚንናኩም፣ ኣብ መንጎና ኣቲናኩም፣ ከምዚ ስለ ዝገበርኩም፣ ኦኬ፣ እስኹም ዓድኹም ክትከዱ ኣለኹም ክትብሎም ትኽእል ኢኻ። ሃውኤቨር፣ ኦኬ፣ ብዙሕ ነገራት ኣሎ። ኤኒዌይ፣ ከምኡ ክትብሎም ትኽእል ኢኻ። ነቶም ደቀባት ግን ኣበይ ትሰዶም? ሕጂ እዚ ልቢ ክንብለሉ ዘለና፣ እቶም ደቀባት ክጋገዩ የብሎምን። ምክንያቱ ፋሚሊኦም ከንፅልዎም እዮም። ብዙሕ ነገራት ኣብቲ ፍሪክሽን ክፍጠር እዩ። ስለዚ ክልተ ግዜ ክሓስቡ ክኽእሉ ኣለዎም። እንታይ ይገብሩ? እቶም ዜጋውያን ድሌቶም እንተገብሩ ሽግር ኣይኮነን። ምክንያቱ ምርጫ ኣለዎም፣ ናብ ካልእ ዓዲ ክኸዱ ይኽእሉ እዮም። ግን ኣብቲ ዓዲ ዝቕመጥ ግን ኣበይ ኢኻ ክትከይድ? ካብቲ ዓድኻ ወፂኻስ ኣበይ ኢኻ ክንፀሊ? መብዛሕትኦም እዞም ሕማቕ ሕማቕ ዝገብሩ ከማኒ ኣብቲ መበቆል ዓዶም ኣብ ከተማታት ደኣ ዲዕዲዕ ይብሉ ኾኑ እምበር ኣብቲ መበቆል ዓዶም ኣየቕርብዎምን እዮም። ብጣዕሚ እዮም ድፍንፍንዎም። ሓደ ሰብ ደእትዎም የለን። ከምኡ እዩ። ከምኡ ኾንካ ዶ ክትነብር ይሓይሽ? ሰብ ስርዓት ምባል ግን መብዛሕትኡ ኩሉ ግዜ እቶም ዜጋውያን እዮም ከምኡ ዝገብሩ እምበር ኣነ እቲ ደቀባት ክፉእ ዓው ኢሉ ክፉእ ዝዛረብ ኣነ ስጋብ ሕጂ ኣይሰማዕኩን። ብዝኾነ ዜጋውያን ግን ዝኾነ ጌጋ ተተጋግዮም ዜግነቶም ኣሕዲግካ ዓዶም ክትመልሶም ከምቲ እቲ ሕጊ ዘፍቀዶ፣ ሕጊ ዘስፈሮ። ሕጂ ንኣብነት ነቶም ዜጋውያን ግን ኣሎ መንገዲ ከምቲ ሕጊ ዘስፈሮ ድሕን ጌጋ ገይሮም ብሕልፊ ኣብቲ ሃገርን ኣብቲ ወደባትን ኣብቲ ሃገር ዝቅመጡላ ግን በቲ ሕጊ ናይ እንዳ ሕጊ ናይ እንዳባ ከተባርሮም ዓዲ ትኽእል ኢኻ ኣሎ ኸዓ። እዚ ኸዓኒ ናይ ግድን ክግበር ኣለዎ። ምኽንያቱ እዚ ክግበር ኣለዎ ጥራሕ ዘይኮነስ ክሰምዕዎ ኸዓ ኣለዎም ክግበር ከም ዝኽእል። ምኽንያቱ በዚሑ ኣሎ እቲ ጸብለትነትን ሕማቕ ግብርን ኣብ ልዕሊ ኤርትራውያን ደቀባት። ኦኬ፣ ብዙሓት ዓይነት ኤርትራውያን ኢና ዘለና ደቀባት። ኤርትራውያን ኣለዉ ካብ ጫፍ ናብ ጫፍ፣ ኣስላማይ ይኹን ክርስትያን ይኹን ወደባት ድሕን ኮይኑ ወደባት እዩ። እቲኦም ከማኒ ዜጋውያን፣ ኦኬ፣ ዋላ ሓንቲ ኣብቲ ነገር ኢንቮልቭ ዘይገበሩ፣ ኣብቲ ናይ ጥፍኣት ናይ ወደባት ኢዶም ዘይሓዙ ዝስከፍሉ ምኽንያት የለን። ኢንፋክት ሓቀኛታት ኮይኖም ኦኬ እዚ ዝግበር ዘሎ ጌጋ እዩ ኣነ ኣይሓብሮን እየ። ምኽንያቱ ፈተነ እያ። ኦኬ፣ ንሳቶም ኣብኡ ድመፁ ፈተነ እዩ ንዓታቶም፣ ንሕና ወሪዱና ዘሎ ፈተነ እዩ ንዓና። ኦኬ፣ እቶም እንታይ ክፍኣት እንዳተገበረ ዋላ ሓንቲ ዘይብሉ ፈተነ እያ። ኣነ ኣብዚ ዝዛረቦ ዘለኹ ከማነይ ንዓይ ፈተነ እዩ። ኩሉ ፈተነ እዩ። ኦኬ፣ ክንፍተን ከለና ግን ከመይ ጌርና ኢና ንኸይድ? ብሕልናና ዲና ንኸይድ? ኦኬ፣ ወይ ከዓ ሕልናና ሸጥና? ኦኬ፣ ኣብ ዓለም ብዙሕ ኣለዉ ሕልናኦም ከሽጥዎም ዝደልዩ። እቶም ሶል ናቶም ዝሸጡ ኣለዉ። ኣዲኦም ዝቐትሉ ኣለዉ፣ ደቆም ዝቐትሉ ኣለዉ፣ ማህፀነን ደውፃ ኣለዋ፣ ጡበን ዝቑረፃ ኣለዋ። መኣታን ሰክሪፋይስ ክገብርሉ ንዝኾነ ነገር ኣነ ኣብ ኮስተክም ኣይደሊን እየ። ኦኬ፣ መብዛሕትኦም እዞም ፌመስ ናይዚ ዓዲ ገለ ነገር ሰክሪፋይስ መስዋእቲ ከቕርቡ ክኽእሉ ኣለዎም። ግን ኣነ ናይ ኤርትራውያን ደቀባት ዝጠፍኡ ዘለዉ መስዋእቲ ድሕን ኮይኑ ተሓሲቡ ኣነ መስዋእቲ ኣይብሎን እየ። ምኽንያቱ ዝተፈቐደ የለን። ኣነ ጡበይ ወይ ከዓ ማህፀነይ ወይ ውላደይ ድሕን ሂበ ኣነ ኣለኒ ሓላፍነት ኣብ ርእዩ። ናይ ደቂ ካልኦት ዕሕ ኢለን ዝወለድኦ፣ ኦኬ፣ ድሕን ኣሰዊእካ ግን ነቲ ተሰዋኣሉ ደለኻ ኣነ ኣይከውንን እዩ። ምኽንያቱ ፎልስ እዩ። ኦኬ፣ ምኽንያቱ ሰባር እግሩ ኣይትስውእን ኢኻ። ጥዑይ ኢኻ። ኣኒማል እንስሳ ክትስውእ ከለኻ ምሽ እግሩ ሰባር ኣይትስውእን ኢኻ። ድሕን መስዋእቲ ከተቕርብ ኮንካ ነቲ ትኣምኖ ዋትኤቨር ደይ ውላድካ ክትስውእ ከለኻ ከማነይ ክብል ኣይግባእን እዩ። ክሰልጦም እቲ ዝደለይዎ ክኾነሎም ክሰልጦምስ ኣይግባእን እዩ። ኣነ ኣብዛ ዓለም ራይት ኣለኒ ስለ ድብል እዚኣ ንስኹም እንዳሰማዕኩም ሰዲደያ ኣለኹ። ኦኬ፣ ምኽንያቱ ውላድ ናይ ካልእ ሰብ ኣምፂኻ ሰዊእካሲ ኣነ መስዋእቲ ቀርብ ኣለኹ ኣብዚ ናተይ ፓወር ክፀንሕ። ከምኡ እዮም ዝገብሩ። ኣብቲ ናቶም ፓወር ክፀንሑ መስዋእቲ እዮም ዘቕርቡ። ኦኬ፣ እዚ ሓድሽ ነገር ኣይኮነን፣ ይበሃል ነይሩ ቅድሚ ሕጂ። ብዙሓት እንታይ ይበሃላት ይገብርዎ እዮም። ሓለፍቲ መስዋእቲ የቕርቡ ማእታን ኣብቲ ናታቶም ፓወር ክፀንሑ፣ ከምኡ ይበሃል እዩ። ኦኬ፣ ስለዚ ሲ ናይ መን ውላድ? ኦኬ፣ እዚ ኩሉ መስዋእቲ ዝሓለፈ ንዕኡ ድዩ? I don't know። ኣነ 100 ካብ 100 ኮይነ ክዛረብ ኣይክእልን እየ። ግን ይቅረብ ዶ? የስ፣ ይቅረብ እዩ። ኣሕሊፍካ ትህብ ኢኻ፣ ኣሕሊፍካ ትህብ ኢኻ። ብዙሕ ብዕልግና ነገር ዝግበር ኣሎ። ንምንታይ? ንምድፋእ ነቲ እንታይ ይበሃል ሲ ስጋዕ ነቲ ናይ ምስይጣን ነገር። ሕጂ ናይ ምስይጣን ነገር ከም ሕማቅ ኣይንርኣዮ። ፑሽ ምግባር ነቲ ውሽጥኻ ዘሎ ነገር ሲ ፑሽ ፑሽ ትገብሮ። ካብቲ ኣነ ከመይ ገይረ ክረዳኩም ኣይክእል። ምሽ ካብቲ ከምዚ ከይትገብር ትበሃል ሲ ጌርካ ትወፅእ፣ እንደገና ትወፅእ፣ እንደገና ትወፅእ፣ እንደገና ትወፅእ፣ ስጋብ ርሑቕ ድኸዱ ሰባት ኣለዉ። ምክንያቱ ኣለዎም ገንዘብ። ዋላ ሓደ ሰብ ገለ ተይሉ ብኣፎም ክዓፅዎ ክእሉ እዮም። ብዝኾነ ነገራት ከምኡ ዝገብሩ ሰባት ኣለዉ። ንኣብነት ኣብ ካልእ ዳ ከይወስደኩም እምበር ኣበይ በፂሐ ኣለኹ። ሕጂ ንኣብነት ዝቐትሉ ሰባት ኣለዉ፣ ሳይኮፓት። ሪሰንትሊ ዘንበብክዎ ነይሩ። ሕጂ ነቲ ሰብ ንክቐትልዎ ክንቀትለካ ኢና ኢሎም ሌተራት ገለመለ ሰዱሎም እዮም። ኦኬ፣ ሰዱሎም እዮም። ሕጂ ካብቲ ነቲ ሰብ ምስ ቀተልዎ ሲ እቲ ክንቀትለካ ኢና ኢሎም ነቲ ናቶም ድረለን ነቲ ናታቶም ነብሶም ኣብ ፍርሒ ዘእትውዎም እሱ ንዕኦም ዝያዳ ሲ ኬፍ ይሂቦም ይብሉ። ኦኬ፣ ኣብ ክቀትልዎ ድሕን ቀቲሎሞም ተወዲኣ ኣላ፣ እቲ ኬፎም በቃ ተወዲኡ ፈኺሱ ኣሎ ማለት እዩ። ኦኬ፣ ግን እንዳሰቃይዎ ከለዉ ደለዎ ዝስምዖም ስምዒታት ይብሉ ብጣዕሚ ፅቡቅ እዩ። ሕጂ እዚ ምዚ ሓሪቕካ ገለመለ ብፍፁም ኣይኮነን፣ ይፈላለ እዩ። ኦኬ፣ ንድፈትዎን ሰባት ደፍቅርዎን ክቀትልዎም ከለዉ ካብ ቅንኢ ተላዒሉን እዚ ኣነ ሕጂ ክብለኩም ዝፀናሕኩ ሰማይ ምድርን ብጣዕሚ ይፈላለ እዩ። ኦኬ፣ ኣይትብልዎ፣ ኣይተሓዋውሶ ደቂ ነጋውስ። ምክንያቱ ኣሳቂ በብንእሽተይ እንዳፍርሐ ሰብ ቆልዓ ክፈርሕ ወይ ከዓ ሰብ ክፈርሕ ወይ ዓቢ ሰብ ክፈርሕ እቲ ደሙ ከም ዝቕየር ትፈልጡ ኢኹም ምሽ? ኦኬ፣ ከምኡ እንዳገበሩ ከምኡ እንዳገበሩ ብዙሕ ነገራት ዝገብርሎ ኣብኡ ደስ ዝብሎም ኣሎ። ከምኡ ክገብሩ ስጋ ድቆትሎ ምስ ቀትሎ እንደገና ከዓ ካልእ ከምኡ ዝደልዩ እዚኦም ዓይነት ሳይኮፓት ኣለዉ ንማለት እየ። እንደገና ደጊመልኩም ንምንታይ ኣምፅኦ ምናልባት ክንፈልጦ ደልየና ነገር ይኸውን። ግን I don't know። Anyway፣ ሕጂ ናብ ናይ ዜግነትናን መንነትናን ሲ ከብስላ እንድየ ደልየ ዘለኹ እዚኣ ዜጋዊ ግን ዝኾነ ጌጋ ተገይሩ ኢልና ኢና ንዓዱ ይብል። ሕጂ ብዓረብ እንታይ ይብልዎ? መዋጥን፣ መዋጥን ማለት ሕጂ ሲቲዝን ማለት እዩ። ኦኬ፣ ሲቲዝን መዋጥን እዩ ተይልካ ዝኾነ መፅዩ ክነብር ኣብኡ ሰሪሑ ይበልዕ መዋጥን። ኦኬ፣ ሲቲዝን እዚኣ ሕጂ ዜግነት ማለት እያ። ኦኬ፣ ሕጂ ኣብዚኣ ክነስተውዕል ዘለና እዚ ቋንቋታት ምብዛሕ ከማን ኣይትፅልእዎ ኢኹም፣ ምክንያቱ ኖሌጅ ኣለዎ። ኦኬ፣ ብጣዕሚ ፅቡቅ እዩ ቋንቋታት፣ ብዙሕ ቋንቋ ክትፈልጥ። ሕጂ ኣስሊ፣ ኣስሊ ከዓኒ ቀንዲ ማለት እዩ። ቀንዲ ኣስሊ ከዓ ኢንዲጂነስ ቀንዲ፣ ከምዚ ሕጂ ወደባት ንሕና ንብሎ ኣስሊ ከማን ንብል ኢና። ኣስሊ ሽም ኣሎ፣ ኣስሊ ንብል ኢና። ቋንቋ ዓረብ ንዓና ዘመድ፣ ቋንቋ ዓረብን ትግርኛን ኣዝማድ እዮም። ፈቲና ፀሊእና ኣዝማድ እዮም። ኦኬ፣ ኣብ ሓደ ሓረግ እዮም ዘለዉ። ከውፅኤ ግዜ ስለ ዝሰኣንኩ እምበር you be shocked። ኦኬ፣ ኣስሊ ከዓኒ እዚኣ ፅንዕዋ። ኣስሊ፣ ኣስሊ ምሽ ብሉ፣ ኣስሊ ወዲ ኣስመራ ይብሉ። እዛ ኣስመራ ብዙሕ ሽግር እዩ ዘለዋ። ኣስሊ ማለት ፅሩይ ማለት እዩ። ኦኬ፣ ሕጂ እቲ ዜጋ ረሳሕ ማለት ኣይኮነን፣ ግን ከምኡ እቲ መግለፂ እዩ። ኦኬ፣ ኩሉ ነገር ኣስማት መግለፂ ክእለት ከምቲ ናይ ሓንጎል ዘለዎ ሰብ እዩ። ኦኬ፣ ድገልፆ that's why ካብ ካልእ ቋንቋታት ዝለቅሑ ብስርዓት ማእታን ክብለ። ሕጂ ኣስሊ ማለት ወደባት ማለት እዩ። ኦኬ፣ ኦኬ፣ ላጅእ ከዓኒ ስደተኛ። ሕጂ በብዓይነቱ ሰብ እዩ ዘሎ። ኦኬ፣ ላጅን ከዓ ወይ ከዓ ላጅእ ከዓኒ ስደተኛ ማለት እዩ። ኦኬ፣ መዋጥን ኣይበልና እንዲ፣ መዋጥን ከዓኒ ሲቲዝን ኢላ ወዲ 40 መዋጥን ማለት እዩ። ሕጂ ወዲ 40 መዋጥን ከመይ ገይሩ ነቲ ኣስሊ መሬትካሲ መሬተይ እዩ ክብሎ? ያ ብድኾነ ኦኬ፣ ኢንዲጂነስ ማለት ኔቲቭ ማለት እዩ። ኢንዲጂነስ ዝበሃሉ ኢንዲጂነስ ቀንዲ እዚ ኣስሊ ማለት እዩ። ብእንግሊዝ ኢንዲጂነስ ኔቲቭ ብሎ። Citizen is recognized in a country or a city። ሲቲዝን ድሕን ክብል ክበሃል ኮይኑ ግን ኣብ ከተማ ወይ ኣብ ሓደ ዓዲ ሪኮግናይዝ ዝኾነ ተለለየ። ሕጂ መለለይ ማለት ሕጂ ከምዚ ወዲ 40 ሽም መለለይ እዩ። ኦኬ፣ 40 ዕድሚኡ ማለት ኣይኮነን። ኦኬ፣ ሕጂ ወዲ 40 ድሕን ተባሂሉ ድመፀ ካብ ካልእ ቦታ ማለት እዩ። ኦኬ፣ ሪኮግኒሽን ኣብ ሓደ ቦታ ሲ መለለይ ዝኾነ ሲቲዝን እዩ። ኦኬ፣ ካብ ኣስመራ ንምንታይ የውፅኦም? ሕጂ ካብ ኣስመራ ኬድኩም ውፁ በሃሉ እዮም ምሽ? እዚኣ ሕጂ ቨሪ ሲሪየስ እያ። ንምንታይ እዩ ማይ የለን ኣብቲ ማይ ዘለዎ ኺዱ? ንምንታይ ኣስመራ ናፃ ክገብራ ደልዩ ዘሎ? ንምንታይ ኣስመራ ናይ መን እዩ ክገብራ ደልዩ ዘሎ? እዚ ናይ ዜጋ እሲልካ እዞም ዝዛረቡ እሲልካ ኣይኮነን፣ ብድሕሪት ኣሎ። ንክንደይ ዓመታት ተሰርሓሉ እዩ፣ ፀወታ ኣይኮነን። ኦኬ፣ ፕላን A ኣሎ፣ ፕላን B ኣሎ፣ ፕላን C ኣሎ፣ ፕላን ዋትኤቨር ኣሎ፣ ዋን ቱ ስሪ ኣለዎም። ከመይ ጌርካ ነቲ ህዝቢ ሲ ትቕይሮ፣ ተዳኽሞ፣ ምስ ኢትዮጵያ ትሕውሶ ድዩ? ሽግር የለን ምስ ኢትዮጵያ ተተሓወሰት። ኦኬ፣ ግን ብሓቂ ክኾን ኣሎ። ኮፍ ኢሉ ምሽ እንዳጥፋእካ እንዳቐተልካ ኮንፊዝ እንዳገበርካ ኣይኮነን። ካብ ኣስመራ ኩሉ ሰብ ድሕሪ ወፂኡ እቲ ገንዘብ ብብዝሒ ገንዘብ ንሳቶም ስለ ዘለዎም፣ እዚ ኩሉ ሓገዝ ካብ ኤርትራውያን 2% ድመፅእ፣ እቲ ናይ ቢሻ ድዩ፣ ናይ እዚ ኩሉ ማዕድናት ዝሽየጥ ዘሎ፣ እቲ መሬት፣ እቲ ገለ ዝጥቀምሉ፣ እቲ ዘዋፍሩ ኣብ ሙሉእ ዓለም ዘሎ ኣስመራ ካሽ ክዕድጉ ይኽእሉ እዮም። ከምዚ ናይ ቫቲካን ነጊረኩምሽ መን እዩ ክብሎም? ድሕንታ ኣስመራ ካብ ኣብ ፍላይት ገይሮም ኣትዉ፣ ካብኡ ወፁ ናቶም ቦታ ክገብርዋ ይኽእሉ እዮም። ምክንያቱ ካብኡ ውፁ እዮም ዝበሃሉ ዘሎ። ገዛ ክቡር እዩ። ኣነ ዝክረኒ ስጋዕ 90,000 እከፍል ነይረ። ናይ ሓደ ወርሒ ከማን፣ ናይ ሓደ ወርሕን ፈረቓን ኣይክፍሉኻን እዮም። ክልተ ኣነ ተጌርካ ወርሒ ግበራ እዮም ዝብሉኻ። 25,000 ንወርሒ፣ 50,000። ብጣዕሚ ክቡር፣ ክቡር፣ ብጣዕሚ ክቡር። ኦኬ፣ ስለዚ ሲ እዚ ኩሉ መን እዩ ከምኡ ዝገብር ነይሩ? እዚ ኩሉ ከነጽንዕ ክንክእል ኣለና። ንውሕዳት ሃሊውድ ርኢኹም ኣለኹም፣ ናይ እንዳ ሃፍታማት እዩ። እቲ መሬት ሃፍታም እዩ፣ እቶም ሰባት ሃፍታማት እዩ። ኣብኡ ክትከይድ ኣይትኽእልን ኢኻ፣ ምክንያቱ ክቡር እዩ። ምክንያቱ ገዛ ክትከራ ከመይ ጌርካ ክትካረኡ ክቡር እዩ። ኣስመራ ድሕን ከምኡ ገይሮማ እቶም ደቂ መሬት ክወፅኦም ናይ ግድን ኣብኡ ከዓ ክኸዱ ይክእሉን እዮም። ከምታ እንታይ ይበሃል፣ ከምታ ቀደም ይብልዎ ኮምሽታቶ ክዛወር ኣይካልን እያ። ኣነ እኳ ከምኡ ኣየርሀብኩን። ኮምሽታቶ ንኸይድ ነርና፣ ካፑቺኖ ንሰቲ ነርና ቆልዑት ኮይና። ብጣዕሚ ፅቡቅ እዩ ነይሩ። ግን ይበሃል፣ ብዙሕ ነገር እዩ ዝበሃል። ሕጂ ክንፈልጥ ክንክእል ኣለና። ንምንታይ እዮም ደውፅዎም? ንምንታይ እዩ ኪዱ ካብ ኣስመራ ዝበሃል ዘሎ? ንምንታይ እዩ ዋላ እቲ ማሕደራ? ሕጂ ኣነ ምሽ ነጊረኩም ናይ ንሕና ዓድና ሲ ማሕደራ ኣስመራ ዝነበረ ንኸረን ሰዲዶሞ። ንምንታይ? ነቲኦም ኩለን ደለዎ ማለት እዮም ናብ ከረን ሰዲዶሞ። እቲያ ኣስመራ ሲ እንታይ እዮም ክገብርዋ ደልዮም? እዚ ክንብለሉ ኣለና። ምክንያቱ ካፒታል ሲቲ ዓብይ ነገር እዩ። እቲ ካፒታል ሲቲ ድሕሪ ሓደ ተቋፃፂሩ ኩሉ ነገር ተቋፃፂሩ ኣሎ ማለት እዩ። ኩሉ ነገር ከዓ ኣብ ካፒታል ሲቲ እዩ ዝፍጠር። ሕጂ ኣስመራና ክትምለስ ኣለዋ ነቶም ደቀባት። ኣነ ከምኡ እብል፣ እዚኣ ፕሊስ ክንሰርሓላ ክንክእል ኣለና። ኣይ ኖ ከም ትሰርሕሉ ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ደቂ ነጋውስ ክብለኩም ከለኹ ካብ ሰብ ጸብለልትነት ኣይኮነን። ሕጂ ንኣብነት ሓደ ዓይኑ ዝተኸፈተን ሓደ ዓይኑ ዘይተኸፈተ ሰብን በበይኑ እዩ። ጸብለልትነት ኣይኮነን። እቲ ናይ ኖሌጅ፣ እቲ ቶታል ኣንደርስታንዲንግ ዲፈረንት እዩ። ዝተማህረን ዘይተማህረን ምሽ ይበሃል። ኦኬ፣ ዝተማህረን ዘይተማህረን ሓደ ኣይኮነን። ኦኬ፣ ግን ናይ ተፈጥሮ ፈጣሪ ድሕን ከሲቱልካ ድዩ ዝበሃል፣ ኣብርሂልካ ከዓኒ ካብቶም ዝተባህሩ ንላዕሊ ትኸውን። ቶታል ኣንደርስታንዲንግ ኣለካ። ስለዚ ሲ ኩሉ ሰብ ሓደ ኣይኮነን። ኦኬ፣ እንታይ ይበሃል ኣይኮነን። ከምዚ ገለ ረጊፀ፣ ከምዚ ንሕና ከምዚ ኢና ገለ መልታት ኣይኮነን። ኣነ ነፍሰይ ሓፍ ድሕን ደየብላ መን ይሓፍ ከብለለይ? ኣነ ንደቂ ዓደይ ሓፍ ድሕን ደየበልኮም መን ይሓፍ ከብለለይ? ኣነ ንመንእሰያት ናተይ ኣሕዋተይ መንእሰያት ሓፍ ድሕን ደየበልኮም መን ይሓፍ ከብለለይ? ኦኬ፣ ኦኬ፣ እዚኣ ናይ ኢንሃቢተንት፣ ኦኬ፣ እዚኣ ኢንሃቢተንት ኸ ኢንዲጂነስ ኢልና ኢና ምሽ? እዚኣ ኢንሃቢተንት ከዓኒ ዝነብሩ ግን ዜጋውያን ዘይኮኑ ዘይተመዝገቡ ስደተኛታት ተቐመጥቲ ኣብኡ ዝተወለዱ ወይ ተሰደዱ ግን እዚኣቶም ዜጋውያን ኣየስምዕን እዩ። ኦኬ፣ ነበርቲ እዮም ግን ኣይሓተቱን። ኦኬ፣ ኣይተዋሃቦምን። ኦኬ፣ ሕጂ ሓደ ሓደ ሰባት ከኣለዉ፣ ኦኬ፣ ኣብቲ ዓዲ ይነብሩ። ኦኬ፣ እሱ ኢሎም ይነብሩ፣ ኣይሓተቱ፣ ኣይተዋሃቡ፣ ሪኮርድ የለን። ሪኮርድ ኣብ ኤርትራ ኢኻ እዚ ትረኽቦ። ኣብ ስዑድያ ከማን ነይሮም ቦዱ ገለ ዝበሃሉ ነይሮም። ኣብቲ ከተማ ኣትዮም ንሕና ቆልዑት ከለና ኣስቤዞም ገይሮም ገለ መለ ገይሮም ማኪና ገይሮም ፊው ኢሎም ይወፁ። ኣብቲ ሲቲ ኣይሓድሩን እዮም። የብሎምን፣ ዋላ ሓንቲ፣ ዋላ ሓንቲ ነገራት የብሎምን። ኦኬ፣ ስለዚ እዚኣቶም ከ ኣለዉ፣ እዚኣቶም ከ ተቐመጥቲ ከ ኣለዉ። ኦኬ፣ ደቀባት ኣለዉ፣ ምጽኣት ኣለዉ። እሱ ኢሎም ዝቕመጡ ግን ደይፍለጡ ረኮግናይዝ ዘይኮኑ ከ ኣለዉ። ሕጂ እስኻ፣ እስኺ ኣበይ ኢኺ? ኣጣይቂ። ኦኬ፣ ከመይ ኮንኪ ክትነብሪ ኢኺ ትደሊ? ሆምወርክ ንዓኹም ደቂ ነጋውስ። ኦኬ፣ ሕጂ ዜጋ እስኪ ሕጂ ዜጋ ኢኳል ኢለ recognize as a member of the country። ኦኬ፣ ሕጂ እዚኣ ኣነ ክጋገይ ኣይደሊን ትራንስሌት ክገብራ። ዜጋ ማለት ረኮግናይዝ ተላለየ ማለት እዩ። ረኮግናይዝ ዝተፈለጠ ማለት እዩ። ዝተፈለጠ ረኮግናይዝ፣ ኦኬ፣ as a member of the country። ኦኬ፣ ሕጂ መንበር ፈሊጥኩም ኣለኹም። መንበር ምስ ሓደ ካምፓኒ መንበር ክትከውን ትኽእል ኢኻ። ኣብቲ ዓዲ ሲ መንበር እዮም። ኦኬ፣ ሕጂ ሓንቲ ካምፓኒ መንበር ድሕን ኮንካ ድሕን ኣይደለዩኻን ክወፅኻ ክእሉ እዮም። ድሕን ፀይዕካ ነታ ካምፓኒ ክፅይቓ ገለ መለታት ድሕን ጀሚርካ፣ እዚ ከባላሽወና እዮም ክወፅኻ ክእሉ እዮም። ኦኬ፣ መንበር ኢኻ፣ እስኻ ካምፓኒ ኮንካ ማለት እዩ። ኦኬ፣ ከምኡ ማለት እዩ። ዜጋ በቲ ዓዲ ዝፈጠሩ ህዝቢ ሰብ እዩ። ኦኬ፣ ዜጋ በቲ ዓዲ ዝፈልጦ ህዝቢ ወይ ከዓ ሰብ እዩ። ኦኬ፣ እቶም ደቀባት ድሕን ንዓኻ፣ ኦኬ፣ ሽግር የለን፣ ንበር፣ ብላዕ፣ ስራሕ፣ ንበር፣ ተምሃር እተ ደኣ ኢሉካ፣ እሱ እቲ ወዲ ዓዲ ኢኻ ክትነብር ትኽእል። ኦኬ፣ ዜጋዊ መፅዩ ነቲ ዓድኻ ክቐይረልካ ክልተ ሞት እዩ ደቂ ነጋውስ። ኦኬ፣ እዚ መስል እዚኣ ካልኣይቲ ኢለ ከውፃኤ። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋውስ። ኣብ ርእሲኡ ከዓኒ እቲ ናይቲ ዓመተ ምህረት ተዛሪበ ኣለኹ። ካልእ ሕቶታት ነይሩ እዩ። ኦኬ፣ ብዛዕባ ስፒሪቹዋል ሓቲትኩምን ኣለኹም ደቂ ነጋውስ። ብዛዕባ ስፒሪቹዋል እቲ ዝቐለለ ንዓይ ከዓ ላዕሊ ዝሰደኒ ልበይ ዘጥዕም ዝስምዓኒ እሱ እዩ። ግን እዚታት ክርኢ ከለኹ ከዓኒ ኖ፣ እዚ ክወፅእ ኣለዎ፣ ክሰምዑ ኣለዉ። ሰሚዕኩም ተደሊኹም ጓሓፍዎ፣ ተደሊኹም ተመያየጡሉ። እዚ ኣነ ጌጋ ክኸውን ንኽእል እየ፣ ምክንያቱ ሰብ ሙሉእ ኣይኮነን። ኣነ ዝብለኩም ኩሉ ግዜ ዝብለኩም ንዓይ ኣይትእመኑኒ፣ ንዝኾነ ኣይትእመኑ፣ ንዝኾነ ኣይትስዓቡ። ኦኬ፣ እስኻትኩም ኣነ ዝህበኩም ዘለኹ ክትበልሕሉን ማለት እዩ። ኣብ ርእሲኡ ከዓኒ እዛ ኢንተርቪው ዝኸደት ናይ ኬንያ ከዓ ነጊረኩም ነይረ ቅድሚ ሕጂ። ሓደ ነገር ኮለለለለለለለለለ ዘብሎ እንኳዕ ከዓኒ ተገጠምካ ኢልዎ። ሓደ ሲ ኢሎምኻ፣ ሃገረሰብ እንድዩ ክሐክየኩም ቅድሚ ምብዛይ። ሃገረሰብ ንስመራ መፂ ሕጂ ባምቡላ ርኢ ሕጂ ሰላም ምሽ ብሎ ነቲ ባምቡላ፣ እቲ ባምቡላ ኣይምልሰሉን። ሕጂ እንታይ ደኣ ኮይኑ ኢሉ ገሪምዎ። ዳሕራይ መዓልቲ ምስ ነቶም ደቂ ዓዱ፣ ነቶም ደቂ ሃገረሰብ ምስ ነገሮም፣ እዚ ከምዚ ኣብዚኣ ደሎስ እንታይ እዩ ሰላም ደይብል ገለ ምስ በሎስ ባምቡላ እዩ ኢልዋ። ሕጂ ዳሕራይ መዓልቲ ምስ ከደ ከላ ደኣ ገጢምናካ ኢና ኢልዎ። ምክንያቱ ደሓን ደሓዲርካ ክብልዎ ከሎ መስገኖ ኣይብልን ነይሩ ወይ ከዓ ኣይምልሰሎምን ነይሩ። ሕጂ ንመን ሽሙ ከዓ ተገጢምካ ኢና ንብሎ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣዜብ ይዕብዮ። ቻው።